زرزر زينا أبزواد الواقع بحري مسرح مهار مسمارم بمحيال زمزجب وزيد كبن مبال زحق الزتب عشان 4 سنة كمتب كتم عسب تقايدو أبت حلف تغفلتات زوبا هقدف أبلات بايتو محدرتنو زوباتاتن حلف تابعت تمرتن ستاتفو زتب جنفر من يسر تمرتي أبز حلف حمش عمتات نزنا بلد ساتف النتمهارو بحفشان يدك نسير ما في لايز ملكت أبتابع غريبهم مسرت سبصاب قد منازلنات اب سوسن خبابيታት زوبات حصيرو صنحي اغلو تمرتن مسفح بستخايده صعري قصر ابيات تمرتي كب 14 ናብ 74 كم زعبه اب قدمه تمرتن مباتان زر نطف تساتفነት ተማሃሮ ኣብ ማእከላይን ካልኣይን ደረጃ ከም ዝንኪ ድማ ንሓያል ጻዕሪ ዝድርኽ ምዃኑ በሪሆም ቅድሚ 5 ዓመታት ዝነበረት ተሳታፍነት ደቂ ኣንስትዮ ብ4 ሚታዊት መጉዳሉ ከምኡውን መደባት ምጥፋእ ማህይምነትን ትምህርትን ዓበይትን ዝካየደሉ ንቁጣታት ካብ 51 ናብ 46 መውራዱ ብሰንኪ ጉድለት ውሁድ ምክትታልን ተሓታትነትን ንኡስ ዞባታትን ምሕደራት ከባብን ዓድታትን ሰዓብ ምዃኑ ተወሳኺ ተገምጊሞም ውጽኢት ተማሃሮ በሃገራዊ መልቀቕ ፈተናን ምርመራ ሻምናይ ክፍልን ዝምስገን ምዃኑ ዝተቐሰተ ጸብጻብ ንዝበለጸ ውጽኢት ግን ተወሳኺ ግዜ ንትምህርቲ ከም ዘድልብ ብምልካት ጠንቂ ትሑት ተሳታፍነት ኣብ ትምህርቲ ብምልላይ ምፍትሑ ጻዕሪ መሻርክቲ ኮምን ወለድን ከዓዝዝ ኣዘኻኺሮም ዋና አካያድ ስራሕ ምሕዳር ዞባ ደቡብ ቀይ ባህሪ አምባሳደር መሐመድ ሰዒድ ማንታይ በደረጃ ቤት ትምህርቲ ከባብን ዞባን ዝግምገም መደብ ስራሕ ዘለዎን ኮሚቴታት ወለዲ ኣብ ኩልን አብያተ ትምህርቲ ከቆማ ምሕዳራትን ዞባታት ኣብ ንጥፈታት አብያተ ትምህርቲ ዕለታዊ ክትትል ክገብራ ነዚ ጻዕሪ ድማ ተራ ኩልን አካላት መንግስትን ግንባርን ክሕወሶ ብምዝኽኻር ምሕዳር ዞባን ምዕባለ ትምህርቲ በቀዳምነት ካብ ዝሰርሓሉ ምዃኑ አረጋጊጾም ሳተፍቲ በወገኖም ንዕቤት ተሳታፍነት አማደ ትምህርቲ ብዝሓይለ ከም ሰርሑ ብምግላጽ ናብ ወለዲ መምህራንን ተማሃሮን ዘቀንዐ ጎስጓሳት ቀጻልነት ክልዎ ትምህርቲ ብግቡእ ግዚኡ ክጅምርን ጽገን አብያተ ትምህርቲ ክቀላጠፍን ዝብል ዝርከቦ ለብዋታት አቅሪቦም ኣብ ዞባ ዓንሰባ ምነባብሮ ሓረስቶት ምሕያሽን ቀረብ ጸባን ውጽኢቱን መሓስን ክካየድ ብጸንሐ ጻዕሪን 125 ሓረስቶት ሓንቲ ናይ ጸባ ከብቲ ብነጻ ተዋሂቦ በዚ ብምክትታል ምምሕዳር ዞባ ዓንሰባን ሚኒስትሪ ሕርሻን ምስ መሻርክቲ ምውሃድ ዝተግበረ መደብ ኣብ ንኡስ ዞባ ሓመል ማሎ 43 ኣብ ንኡስ ዞባ ገለብ 25 ኣብ ንኡስ ዞባ ሃበሮ 25 ኣብ ንኡስ ዞባ ዒላ ብርዒ ድማ 32 ከብቲ ተዋሂቦ 50 ሀብዜን አቀዲመን ኣብ ንኡስ ዞባ ሃበሮ ንኡስ ዞባ ሓመል ማሎን ዝተዓጀላ ኮይነን ናብ ጽቡቕ ደረጃ ከም ዝርከባን ድሮ ከም ዝወለዳን ዝተረኽበ ሓበሬታ ኣነጺሮ حلاف بيت صفة الرشام نوزوا على بريد أتو قبري وتابرهام أب ذهبوا حبريتا نزوم ناي صباح خبتي تعديلا زلو حرستوت نفسه كفهم مسكونات كباب يمز السنة ككلت الزمن أو قفتات نبي 25 شعاويتن 5 ناي فرقات كلتن كوهاب مخانمون أبريهم نسوس يخو زوم ناي صباح خبتي تعدل الحرستوت قداميت تولد مراخ ناي شد شوارع عندما مسجبرت كم زركبوا استركبت أرحي دما بتمساسال أقوام نخلوت حرستوت كم تعدلان زيروم حلاف قطباء لمعات نؤزوا قلبات دانيال برهب وغنو ام نؤزوهم كاب استعدل خبت بزحات وليدن صبئنا بعداغا كقرب بمجمارو قرب صبا كفيلا ملاش كم زرخه حبيرو حرستو تاب ذهبوا حريتهم من يسرح الشاب ذهبهم زرعي اب جرادينهم الفا بملمع نتن استعدل كبت بخنكن سلازاليون اب صبغ درجه خم زركبا بمتقاس بمحبر تطنيفهم اب زلعل درجه نمصح حبرتهم يسرحوا مهلاهم قاليصهم طانتو عليتاتن عدت مربحن كفاريالو زخيلا بوتاتاتن كالئن بنصر فليتكا حدقن ناي مكلخال سغمت موساد نزمت صعبينات نمغتا زحجز ميلايو تكال مصنعتن مرمرن سنا حشرا مندفرا ابز مداي زلعلا بركቶ ይገብራሉ ወኪል ኤሪና ዝዋዱ ፊልሞን ተካቦ ተወሳኺ ተጻባሉ ሸውት ገብረ ብርሃን ከተወርባያ አመንደፈራት ተዶኪኖ ዝርከብ ትካል ምርምር ሓሸራታት ብጣንጡ ካብ ዝመሓላልፉ ሕማማት ነጻ ዝኾነ ሕብረተሰብ ንምህናጽ አበርክቶ ይገብር ከም ዘሎ ሓላፍናይ ትካላቶ ግርማይ ወረዳ ሓቢሩ ዕላማት ትካል ቀንዲ ጠባያት ባህርን ዓሌትን ጣንጡ ብመጽናዕታዊ ምርምር አለሊኻ ብጣንጡ ከመሓላልፉ ካብ ዝኽእሉ ሕማማት ናይ ምክልኻል ስጉምቲ ምውሳድ ምዃኑ ዝተቐሳ አቶ ግርማይ ካብ ዝተፈላለየ ዓሳው ከባቢታት ሕንጸታት ብምምጻእ ምርመራታት ብምክያድ ፍወሳ ከም ዘካይድ ገሊጹ عسو دنگ فيبرن يلو فيبرن بتاندو كاب زمحلال في حمامات مخانم تقيسو دما اتنزوم حمامات كاب سبنا بسب زمحلال فاتانتو كفريالو زخلا بوتاتات بنتصور فليتكا باغو ناي مكلخال نطفتات مكيار ام مكتا تريوت حمام وتيتاو مخانو ارديو بزي كازن تتقمت زعدل حدش تسبنا نامسا بقعتنا دمعنتن كم زفتشو بسم محداراتن وجلتات سقدفن كمون حماماتن حمادن بموحد ما مرابحت انتو زخونو كبابيتات نمنصح ناي صريت مدبات من زاق صرت انتو مدهانيتن استمراو غسكوساتن كم زكايدو ابريهو كيلاسنا حشرة كيناو مستر جوزيف نزوفو ابزحبو حبريتا زكايدو حكمناو مرمر تتصاورنت ناي مدهانيت زطرا عينتات انتو على ليخا وصيت زلو مدهانيت نمدلاو حغاز مخانو حبيرو
መሰረታዊ መሳርሒታት ዓጢቑ ኣብ 2014 ስርሑ ዝጀመረ ትካል መጽናዕትን ምርምርን ስነ ሓሸራ መንደፈራ ዛጊት ዝተፈላለያ ዓይነታት ጣንጡ ብምልላይ መከላኸሊ መድሃኒት ከም ዝዘርግሐ ካብቲ ትካል ዝረኸብናይ ሓበሬታ የምልክት። ኣብ ዞባ ማእከል ብሰንኪ ጥሕሰት ሕጊ ትራፊክ በብእዋኑ ልዕሊ ህይወትን ንብረትን ዝወርድ ዘሎ ዕንወት ንምግታእ ኣብ 51 ኣብያተ ትምህርትን ድሕነት ትራፊክ ዝምልከት ጎስጓስ ተኻይዱ። ዕላማት ካብ 18 ክሳብ 25 ጥቅምትን ልዕሊ 63,000 ተምሃሮ ማእከላይን ካልኣይን ደረጃ ዝተዋህበ ኣስተምህሮታት እናዛይደ ዝመጽእ ዘሎ ጥሕሰት ሕጊ ትራፊክ ብተሽከርከርትን ንምግታእ ኣፍልጦን ንቕሓትን መንእሰያትን ተምሃሮን ምዕባይ ምዃኑ ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃን ሓቢሮም። ተምሃሮ በአጋር ይኹን ብብሽክሌታ ዝንቀሳቀሱሉ ጥንቁቃትን ኣኽበርቲ ሕጊ ትራፊክን ክኾኑ ዘዘኻኸረ ሌተናል ኮሎኔል ታደሰ ነዝን ምስማር ንዝውሃብ ዘሎ ሕጊ ጠቀስ ኣስተምህሮታት ብግቡእ ተኸቲሎም ናይ ባህሪ ለውጢ ከምፁ ፀዊዑ። ተምሃራይ መምሃር ማለት ሕብረተሰብ መምሃር ምዃኑ ጠቂሱ ድማ ተምሃሮ ብሓፈሻ ንሕግታት ትራፊክ ብግቡእ ክፈልጥዎን ንኻልኦት ኣብ ምፍላጡ ክፅዕሩን ተላብዩ። ኣብ ዝሓለፉ 9 ዋርሕ ናይ ዝሒዝናዮ ዘለና ዓመት ብዘጋጠመ 2194 ሓደጋታት ትራፊክ 31 ሰባት ክሞቱ ከለዉ 137 ብከቢድ 343 ብፎኪስ ከም ዝቆሰሉ ኣብ ንብረት ድማ 35 ሚልዮን ናፋ ዝግመት ዕንወት ከም ዝወረደ ሌተናል ኮሎኔል ታደሰ ፀብፃቡ ኣነፂሩ። ነበርቲ ምሕዳራት ከባቢ ኢንድራየብን ካርሽሜላን ንኡዞባ ቁርደት ሓደስቲ ኣመሓደርትን ኣካያድ ስራሕን መሪፆም። ኣካያድ ስራሕትን ንኡዞባ ኣቶ እስማኤል ዓብደላን ንኤሪና ብዝሃቦ ሓበሬታ ተመሪፆም ዘለዉ ሓደስቲ መሓደርትን ኣካያድ ስራሕን ተሰኪሞሞ ዘለዉ ሓላፍነት ብግቡእ ተገንዚቦም ብትግሃት ንጥፈታቶም ከዓሙ ህዝቢ ድማ ኣብ ዘሰላሰሉ ዕማም ዘድሊ ምትሕባር ክገብረሎም ተላብዩ። እቶም ዝተመርፁ መሓደርትን ኣካያድ ስራሕን ብወገኖም ህዝብን መንግስትን ዘሰከምዎም ሓላፍነት ብብቕዓትን ምፍፃም ከም ዝሰርሑ ኣረጋጊፆም። ኣብ ንኡዞባ ቁርደት ኣብ 15 ምሕዳራት ከባቢ ዝጥርነፋ 113 ዓድታት ኣለዋ። ኣብ ድባሮን ከረንን ተምሃሮ ወነንቲ ትካላት ንግድን መንእስያትን ኣብ ሕጊ ዝተኮረ ኣስተምህሮታት ተዋሂቡ። ኣብ ድባሮን ልዕሊ 4450 ተምሃሮን ወነንቲ ትካላት ንግድን ዝተዋህበ ኣስተምህሮታት ኣብ ምክልኻል ግብንን ሓደጋን ምውሓስ ፀጥታ ከባቢ ሓፈሻዊ ፍልጦ ሕግን ሳዕቤናት በደላትን ገበናትን ከምኡውን ትራፊካዊ ሕግታት ኣምር ሕግን ሓፈሻዊ ስነ ስርዓትን ዘተኮረ እዩ። ኣብ ከተማ ከረን ሞያዊ ስልጠናን ዝቀሰሙ ዘለዉ መንእሰያት ኣብ ዝተዋህበ ኣስተምህሮ ድማ ሓላፊ ምርመራ ገበን ዞባ አንስባ ሜጀር ክፍሊት ኤልያስ ዕላማት ኣስተምህሮ ርድኢት መንእሰያት ኣብ ሕጊ ኣበሪኽካ ኣፍረይቲ ዜጋታት ንምኩስኳስ ምዃኑ ኣረድዮም። ኣብ መወዳእታ ናይቲ ኣስተምህሮታት ፖሊስ ብዘይ ምትሕባር ህዝቢ ንበይኑ ኣድማዕ ስራሕ ክዓምም ስለ ዘይክእል ውህደት ክህሉ መንእሰያት ድማ ብፍላይ ፍልጠት ዓጢቖም ሓላፍነታዊ ተረኦም ክዕዙ መዘኻኸሪ ቀሪቦ። ተሳተፍቲ ብዝሃብዎ ርእቶታት ድማ ተራ ኣስተምህሮታት ኣብ ምዕባይ ንቕሓት ሕብረተሰብ ኣገዳሲ ስለ ዝኾነ ብዝለዓለ ክድፍኣሉ ብምልባው ምስ ፖሊስ ትራፊክ ምትሕባሮም ከሒሉ ምዃኖም ኣረጋጊፆም። ሰላም ዝኸበርኩም ተዓዘብቲ ንሎሚ 28 ጥቅምቲ ዝተዳለወ ዕለታዊ ዜና ስፖርት እንሆም። ኤርትራውያን ተቀዳደምቲ ተስፋ ምዕባ ማርያምን ኤልያስ አፈወርቅን ምስ ክለቦም ሳርጃ ዝሳተፉ ዘለዉ ብቱር ሳርጃ ዝፍለጥ ውድድር ትማሊ ብናይ ሳልሳይ መድረክ ውድድር ኣብ ዝቐፀለሉ ተስፋ ምዕባ ማርያም አንበሳ ዓቐበት ናይቲ ውድድር ኮይኑ ክመርሕ እንከሎ ኣብ ሓፈሻዊ ናይ ግዜ ውድድራት ድማ 4ይ ደረጃ ሒዙሎም። እዚ ናይ 2.1 መዐቀኒ ዘለዎ ውድድር ትማሊ ኣብ ናይ ሳልሳይ መድረክ ውድድሩ ካብ ማእከል ከተማ ሳርጃ ተበጊሱ ኣብ ከባቢ ዋዲ ሃሎ ሌድስ ክለብ ተዛዚሞም። እዛ መድረክ እዚኣ 156 ኪሎ ሜትር ዝሸፈነትን ዓቐበት ዝነበራን መድረክ እያ። ኣብዛ ናይ ትማል መድረክ ቤላሩሳዊ ተላላማይ ባይዙ ኮንስታንሲሉ ተዓዋቲ ናይዛ መድረክ እዚኣ ክኸውን ከሎ ካብኡ ዝኾነ ግዜ ዘይከሰሩ ሞሮካዊ ዓዱል ጀሉል ካብ ክለብ ስካይ ዳይቭ ዱበይ ካልኣይ ተስፋ ምዕባ ማርያም ድማ ሳልሳይ ደረጃ ሒዞም። ኤልያስ አፈወርቅ ድማ ካብ ዕውት 2 ደቂቕን 25 ካልኢት እንድሒሩ መበል 17 ኮይኑ ውድድሩ ፈጺሞም። ኣብ ሓፈሻዊ ውህሉል ናይ 3 መድረኻት ሞሮካዊ ዓዱል ጀሉል ካብ ክለብ ስካይ ዳይቭ ፕሮ ሳይክሊንግ ቲም ንውድድሩ ብ9 ሰዓት 4 ደቂቕን ባዶ ካልኢትን ብምዛም ይመርሐሎም። ኣብዚ ናይ ትማሊ ብሉፅ ውፅኢት ዘመዝገበ ኤርትራዊ ተስፋ ምዕባ ማርያም ካብ መራሒ 1 ደቂቕን 29 ካልኢት እንድሒሩ ካብ መበል 15 ደረጃ ናብ 4ይ ክዲብን ከሎ ኤልያስ አፈወርቅ ድማ 4 ደቂቕን 18 ካልኢት እንደወንጊዩ ካብ መበል 21 ደረጃ ናብ መበል 17 ከሓኩር ክኢሎም። ነታ ንዝበለፀ ሓኳር ዓቐበት እትወሃብ ማልያ ኤርትራዊ ተስፋ ምዕባ ማርያም 16 ነጥቢ ብምውህላል ክውንና ክኢሎም። ቱር ሳርጃ 2016 ሎሚ ኣብ ከተማ ሳርጃ ብዝካየድ ናይ መወዳእታ ናይ 134 ኪሎ ሜትር ውድድር ክዛዘም እዩ። ናስታት 2 ወርሒ ኣብ ከተማ ከረን ክካየድ ዝቐነየ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ጽባሕ ቀዳም ብክብ ዝበለ ማዕረግ ክዛዘም እዩ።
زحلفه ابناي فرق فصام قطمات كعسو اغري عنبربب مس بينيفر شعلا مس مخته نقطم كلا اغري تراخيبن نيرن ابتي استخايل قطمات دما شعلا مخته كلته بحده بناي كلته اغري وصي دما سلسته بحده عنبربب نميريفر كلته بحده بناي كلته اغري وصي دما اربعه بحده رتيان بز مسرت ابزي صباح قرام زكايد ناي فصام قطم امناي دك تبعتيو عنبرببن شعلان كتصاوتين اذن غانتات نابز مدرخ زين مبصح زحلفه منقد مسمريه عنبربب شمونت غيزه تصاويتا شوعات غيزه سعيرام حنسات تسعيرا ب 21 نطبي امناي زورا قطمات مهلاليا قدامي تخوينا ناب مدرخ فرق فصام سجيرام اب فرق فصام خاخلته غيزه نبيريفر بدمر 4 بحده رتيعه ناب مزازم بصيحم اذا غانتا اب غعزا 5 شوتات مزغيبوا تطمات تصاوتا عنبربب 11 شوتات بمزغاب نودر كوخبا مزغاب شوت زمر حزلو دما اتقايا مدهني سيميم حانتي كاب كستات ناي زعمت زي شعليا اذا كلب امناي زوريا قطمات شمونت غيزه تصاويتا 4 غيزه تعويتا 2 غيزه معرفه فلالا 2 غيزه دما تسعيرام ب 14 تصولتا شتو خليت خوينيا نامني اودي كام حلاف قطمات سجيرام اب مدرخ فرق فصام دما كلته غزي نمخته سعيراتا بدمر 3 حدا عنبربب نخاله غزيا كتاتيليا مزازم تبصح زلا اب كلته شحن 14 بدهورتي شامبيون كوينا نيرام شعله اب تاريخا فلما غزيا اب قطم وانجا تقرب زلا اذا كلب اب زينا يلو معمت ولدرات اتا انكون عنبربب زي سعرت غانتيا از خمزين كلو تمحلا حمص اب ساعات قدم قطر ولدرات كعسه مربب حيلتات ممكن خال تزازيمم اب ولدرات دق تبعتيو بينيفرنا عنبربب 3 ببارو بمرتاح شامبيون كوينا بدقان استياب تخيل تماسال ولدر دنبا عنبربب نمخته بتصبي بوتي 3 بهل ترتيع شامبيون بيلا قدمي 4 عامتها بكتما دقم حراف تقبل بال 10 حارس سبورتاو ولدرات حيلتات ممكن خال كعسه مربب بينيفرنا عنبربب رتيع شامبيون كوينا نيرام ابزت مال تخيل قطمون بينيفرنا عنبربب 3 ببارو رتيع زول شامبيونات ولدرات كعسه مربب كل تشحن 10 شدشن بدك تبعتيو دفيام ابزا قطم قديم تتصاوتاي تخلم سلمون ورد سليب زرعي نود منقسقاس اب عوت غانتو مريح ترى بمتصواتو بتعذب تموغيسوم استفرالي تعذبتن زي قطم زي عنبربب كتعوتلو زرع على قمت يبوم نيرم زي زخونه المهنيات دما كان بعلى شدان تسفاي زامسلو كواخبتات كعتي زحزت غانتا بمخانيم بانصار ግን እቲ ንፈለማ ግዜኡ ከመሰልጣና ኣብ ዝውድድር እዚ ቤኒፈር ዝመርሐ ኣሰልጣኒ ዓወት ስልጣን ብዝሃንደሶ ቅዲ ቤኒፈር ታሪክ 2012 ብምድጋም ንዓንበርበብ ረቲዓታ